ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ሕጂ ምሳይ ዘሎ ጋሻ ኣቶ ጸጋይ በርሀ እዩ። ብሽም ሰማዕቲ ሬድዮ ኤረና የመስግነካ። የቐንየለይ፣ ክብረት ይሃበለይ። ኣቶ ጸጋይ በርሀ፣ ባዕልኻ ክትላለ ኢኻ። ንመጀመርያ ግዜ ዲኻ ዕዱም ሬድዮ ኤረና ኮይንካ ዘለኻ፣ ሓቀይ? እወ፣ እወ፣ መጀመርያ ግዜ እዩ። ንመጀመርያ ግዜኻ ስለ ዝኾነ፣ እቲ ብዛዕባ ነብስኻ ክትነግረና ትደሊ እሞ ንገረና። ኣብቲ ካልእ ኣዛራቢ ኮይኑ ዘሎ ኣብዚ ከባቢ ጉዳይ ክንኣቱ ኢና። ሽመይ ጸጋይ በርሄ ይበሃል። ከባቢ 23 ዓመት ኣብ ሲያትል ነባሪ እየ፣ ተቐማጢ እየ ማለት እዩ። ኣቦ ሰለስተ ቆልዑት እየ። ሎም መዓልቲ ኣራኺባትና ዘላ ጉዳይ፣ ኣቶ ጸጋይ በርሀ፣ እስኻ ነዚ ን27 ዓመታት ወከልቲ ናይ መንግስቲ ኤርትራ ወይ ኣባላት ህግደፍ ዘብዕሉሉ ዝነበሩ ፓርክ በዓል ናጽነት ስለ ዘሕደግካዮም ብዙሕ ዘረባ ፈጢሩ ኣሎ ኣብቲ ህዝቢ፣ ኣብ ተቐማጢ እዚ ከባቢ። መጀመርያ ጽቡቕ ጌርና ምእንቲ መረዳእታ ክህልወና፣ ስለምንታይ ኢኻ እቲ ቦታ ቀዲምካ ክትሕዞ ተገዲድካ ወይ ደሊኻ? እቲ ጉዳይ፣ ኣይ ቲንክ፣ መጀመርያ ዋላ ካብቲ ሕቶ መእረምታ ክገብሮ ዝደሊ፣ ዘሕደግክዎ የብለይን። ተሕድጎ ሓደ ነገር ክትውንኖ ኣለካ። ስለዚ ዝተወነነ ነገር ሓዲግካዮ፣ ሓዲግካዮ ክበሃል ይከኣል እዩ። ኮይኑ ግን እቲ ናቱ ታሪክ፣ ናቱ ኣመጻጽኣ ኣለዎ። እዚ ጉዳይ ናጽነት በዓል ከም ትፈልጥዮ ናይ ህዝቢ በዓል፣ ህዝባውነት መልክ ክሕዝ ኣለዎ። ስለዚ ኣበጋገሳ ታሪክ ናይ ሲያትል እንድሕር ፈሊጥኪ፣ ኣጀማመሩ ጽቡቕ ዝነበረ፣ ህዝቢ ማእከልነት ዝገበረ ናይ ናጽነት በዓል ይካየድ ስለ ዝነበረ ንነዊሕ ግዜ። ኮይኑ ግን ዓመታት እንዳቆጸረ ምስ ከደ መልኩ ቀይሩ ብውዳባዊ ኣሰራርሓ ናይ ፖለቲካ መሳርሒ ምዃኑ ብቀጻልነት ይኸይድ ስለ ዝነበረ፣ ኣብዚ ተሳትፎነት ናይ ህዝቢ ክነረጋግጽ፣ ንሕና ድማ ጉዳይ ናጽነት ናይ ኤርትራ ልኡላውነት ስለ ዘገድሰና፣ ኣብቲ ናጽነት በዓል ኣብኲርና ኣይንፈልጥን ኢና ንኸይድ ከም ህዝቢ መጠን፣ ጉዳይ ሃገርና ስለ ዝኾነ። ኮይኑ ግን ዓመት ዓመት ንኸደሉ ግዜ ብዙ ጸገማት የጋጥመና ነይሩ። ዝሓለፈ 5 ዓመት ብፖለቲካ ኣተሓሳሰቦም ድዩ ብኣከዳድኖም ድዩ ኣይደለናዮም ዝብልዎ ሰባት፣ እዚኦም ዘዳልዉ ሰባት ኣብቲ ብፖሊስ ገይሮም ከውፅኡ ክንደይ ፈተነታት ገይሮም እዮም። እዚ ዝከሓድ ታሪክ ኣይኮነን። ኮይኑ ግን ንሕና እሞ እንታይ ክንገብር ንኽእል ብዝብል ሓሳብ፣ እቲኦም ብሓሳብ ንረዳዳእ ሰባት ህዝባዊ መልክ ክሕዝ ኣለዎ። እዚ ናጽነት ናይ ህዝቢ ኤርትራ ናጽነት እዩ እምበር ናይ ሓደ ውድብ ወይ ናይ ሓደ ኣይኮነን። ስለዚ እዚ ክነዋሕድ እንድሕር ኮይና መጀመርያ እቲ ቦታ ክንሕዞ ኣለና። ምክንያቱም ቅድሚ ሕጂ ብፖሊስ የውፅኡና ስለ ዝነበሩ። ስለዚ ንሕና እዚ ጉዳይ ቦታ ሒዝናዮ ማለት እዩ። መዝነትካ ግን ኣይነገርካንን እኮ ጸጋይ። እቲ እንዳ በዓል ናጽነት ከም ዝነገርኩ፣ ሓደ ኣተሓሳስባ ዘለና ሰባት እዚ ቦታ ምስ ሓዝናዮ እንዳተኣኻኸብና፣ ብዙሕ ከምዚ ኣተሓሳስባ ዘለዎም ሰባት እንዳተኣኻኸብና ማለት እዩ። እቲ ግሩፕ እንዳበዘ ምስ ከደ እሞ እዚ ናይ በዓል ናጽነት ሓደ ኮሚቴ ክንመርጽ ኣለና፣ ግዜያዊ ኮሚቴ፣ ግዜ ስለ ዝኣኽልና ዘሎስ ክመርሓና ትኽእል ተባሂሉ 15 ኣባላት ዘለዎ፣ ካብቶም 15 ኣባላት ሓደ ኣነ እየ ማለት እዩ። መራሓይ ማለት ከይኮንኩስ ካብቶም 15 ሓደ ኮይነ ዝሰርሕ ዘለኹ። እዚ ጉዳይ ብቅድሚት ኮይና ንመርሕ ሰባት ኣለና። ስለዚ ካብቶም ሓደ ግዜያዊ ኮሚቴ ኣነ እየ ማለት እዩ። እስኻ ኢኻ ብውልቅኻ ነዚ ቦታ ተኻሪኻዮ እዩ ዝበሃል? እወ፣ ሒዘዮ እንደ እቲ ቦታ፣ ግን ክሕዞ ከለኹ ብውልቀይ ክብሉ ክእሉ ድዮም እሶም? ብውልቀይ ኣይኮንኩን። ንሕና ኣተሓሳስባ ዘለና ሰባት ተማኺርና ዝገበርና እዩ። ስለዚ ሓደ ሰብ ክሕዞ ስለ ዘለዎ፣ እወ፣ ኣነ ሒዘዮ። ገንዘብ ይኽፈሎ ድዩ? ክቡር ድዩ? ከመይ እዩ? እወ፣ ገንዘብ ክፈሎ እዩ። ከምቲ ደልዮ ጠለባት ክፈሎ እዩ። ካብቲ እቲ ቦታ ክትሕዞ ካብ 1000 ካብ 1500 ዶላር ክፍል ኣለካ። ከምቲ ትደልዮ ተሓቶ ጠለብ ማለት እዩ ዝውስኖ ዋጋ። ስለዚ እሱ ድማ ብውልቀ ከፊለዮ፣ ባዕለይ ከፊለዮ። ምእንቲ እናብራህና ክንከይድ፣ መጀመርያ ህዝባዊ መልክዕ ነይርዎ፣ ዳሕራይ ግን ናይ ፖለቲካ መሳርሒ ገይሮሞ ነቲ በዓል ናጽነት። ንዓና እውን ጸብኡና ነይሮም፣ ኣብኡ ክንኣቱ ከለና ኢኻ ትብል ኣለኻ። እስከ ገለ ኣብነታት ናይ ተጻብኦ ጥቀሰለይ ኣቶ ጸጋይ። ኣብነታት እንታይ መስለኪ? ኣብቲ ከም ትፈልጥዮ ኣብ ሃገርና ዝካየድ፣ ብፍላይ ዝሓለፈ ካብ 2000 ክንብሎ ንኽእል ኢና ብንጹር፣ ብግልጺ፣ ብዙሕ ግፍዕን በደልን ሕጊ ኣልቦነት ዝረኣየሉ ስርዓት ነጊሱ ስለ ዘሎ፣ ክፋል ሕብረተሰብና ቅድሚኡ ድማ ብዛዕባ እዚ ጉዳይ፣ ጉዳይ ሃገሮም፣ ልእላውነት ሃገር ዝቃለሱ ሰባት ነይሮም፣ ኣብ ሲያትል ማለት እዩ። ንሕና ድማ እዚ ጉዳይ ብወግዓዊ መልኩ ክንቃለሰሉ፣ ሓሳብና ክንገልጽ ተፈቲኑ እዩ፣ ኣይተኻኣለን። ዘለና ኣማራጪ እንታይ እዩ? ኣነ ንዓይ ዝመሰሉን ሰባት ቲሸርት፣ ዝተፈላለየ ክዳናት እናተኸደንና፣ ናትና መግለጺ ዝኾነ ብዛዕባ ሕጊ ልኡላውነት ዝገልጽ ክዳን ተኸዲንና ንኸደሉ ሰዓት፣ ኣብኡ ፖሊስ ገይሮም ውጹ ይብሉና። ቲኖም ንዓይ ብውልቀይ ክልተ ሰለስተ ግዜ ተፈቲኑ፣ ዋላ ይሰልጦ እምበር ተፈቲኑ ነይሩ። ኣሕዋት ደለይቲ ፍትሒ ዝተፈላለዩ ሰባት ከምኡ መጺኦም ሓደ ግዜ ኣውጺኦሞ፣ ድሕሪኡ ግን ኣይሰለጦምን። ስለዚ እዚታት ምስ ረኣና፣ ብፍላይ ቅድሚ ሕጂ ተጻዊርናዮ ነርና፣ ደሓን ኢልና ነርና። ግን እዚታት ምስ ኮነ፣ ዋእ፣ ኣብዚ ዓዲ ድማ ኣብ ናጻ ዝኾነ ዓዲስ ከምዚ ተኸዲንካ ኣለኻ፣ ውጻእን ኣይትውጻእን እንድሕር በጺሕናስ ይኣክል ናብ ዝብል መንገዲ ከይንና እሞ እንታይ ክንገብር ንኽእል? ግን እቲ ዕላምኡ ንኦም ንምፍላይ ኣይኮነን። ዕላምኡ እንታይ እዩ? ከመይ ጌርና ኢና ህዝባውነት ማእከል ክነትሕዞ ንኽእል? ከምኡ ክንገብር እንድሕር ኮይንና ግን ናይቲ ጉዳይ ኦርጋናይዘር ክንከውን ናይ ግድን ነይሩ። ኦርጋናይዘር ክትኸውን ድማ ናይ ግድን እቲ ቦታ ክትሕዝ ኣለካ። እሱ ሒዝና ግን ንሕና እዞም ኣሕዋትና እዮም፣ ኣተሓሳስባ ንፈላለዩ እምበር ኣሕዋትና እዮም። እቲ ናጽነት በዓልም ንኦም ይምልከቶምን ንዓና ምልከተና ማዕረ። ስለዚ ዓዲምናዮም ነርና። ብዛዕባኡ ዲቴል ክንዛረብ ንኽእል ኢና። ብሓንሳብ ኮይንና እዚ ጉዳይ ንህዝቢ ዝማእከለ፣ ነቲ ናጽነት ዘንጸባርቕ፣ ነቲ መስዋእቲ ናጽነት ዘንጸባርቕ ጌርና ክነኽብሮ ኢልና ሓሲብና ነርና፣ ግን ኣይሰለጠናን። ሕጂ እቲ ተጻብኦ ኢልካ ዝጠቐስካለይ፣ ንኣብነት ቲሸርትታት ፍትሒ ይንገሳና ንርእየኩም ነይረ፣ ካናቴራ ጌርኩም ወይ እሱራትና ይፈትሑ ዝብል፣ ካልእ እውን ብዛዕባ መሰል ሓሳብካ ምግላጽ ገለ ዝብል ዝተፈላለየ ቴማ ዘለዎ ማልያታት፣ እሱ እዩ። ካብኡ ዝዓቢ ተቃውሞ ጌርኩም ኣይትፈልጡን ኢኹም? ኣብቲ ቦታ፣ ኣብቲ ናጽነት በዓል ካብኡ ንላዕሊ ጌርና ኣይንፈልጥን ኢና። እዚኣ ኢና ተኸልኪልና። እዛ ዝተሓተት መዐቀኒት እያ ንሓደ። ስለዚ ክጻወሩና እንኳ ኣይከኣሉን። ስለዚ ንሕና ድማ ጉዳይ ኣነ ከም መሰረቱ ዝኣምነሉ፣ እሶም ንዓይ ዝመስሉ ኣተሓሳስባ ዘለዎም ሰባት፣ እቲ መስዋእቲ ኤርትራ ዘይተንከፎ ስድራ ቤት የለን። ስጋ ሕጂ ምቅጽል ኣሎ። መዕገቲ ክንገብረሉ እንድሕር ኮይና ህዝባዊነት ክለብስ ኣለዎ ኩሉ ንገብሮ ነገር። ስለዚ እዚ መዐቀኒ ድማ እታ ሃገር ከም ልኡላዊት ሃገር ኮይና ክትነብር እንድሕር ኮይና ህዝባ ዝሳተፈላ፣ ህዝባዊነት ዘለዎ ዝብል መርገጺ እዩ ዘለኒ። ዋላ ንሓዋሩ ከምኡ ክኸውን ኣለዎ እዩ ዝብል። ስለዚ ብኡ መልክዕ እዩ ሒዝናዮ። ሰባት ግን ብተፈላለየ ትርጉም ንኦም ክነልግሶም ከምኡ እዮም ዝሓስቡ ዘለዉ። ግን ቀዳማይ ስጉምቲ ዝወሰድናዮ ስጉምቲ ንኩሎም ማሕበራት ብዘየገድስ ፖለቲካ ኣተሓሳሰቦም ዕድመ ጌርናሎም ኮፍ ኢልና ከመይ ጌርና ኢና ህዝባዊ መልክዕ ዘለዎ ኣኸባር በዓል ከነኽብር ንኽእል ዝብል ነይሩ። ኮይኑ ግን ድልዋት ኣይነበሩን። ሕጂ ምእንቲ ነዞም ካልኦት ካብዚ ከባቢ ርሕቕ ኢሎም ዘለዉ ብሩህ ክኸውን፣ እቲ ኩሉ ዘዛርብ ዘሎ እቲ ን27 ዓመታት በቲ ወኪል መንግስቲ ኤርትራ ድሕዛእ ዝነበረ ዓብዪ ፓርክ እሞ ኩሉ ሰብ ዝእከበሉ ዝነበረ ቦታ እስኻትኩም ስለ ዝሓዝኩሞ፣ ቅድሚ ሕጂ ግን እቶም ወከልቲ ናይ መንግስቲ ኤርትራ እዮም ዓመት ዓመት ዝሕዝዎ ነይሮም። ብዙሕ ሰብ ከኣ ኣብቲ ቦታ እቲ ይመጽእ ነይሩ። ሕጂ እታ ቦታ እቲኣ እስኹም ሒዝኩማ፣ እቶም ወከልቲ ናይ መንግስቲ ኤርትራ ከኣኒ ካብቲ ቦታ ተኣልዮም ኣብኡ እቲ እስኹም ዘቕረብኩምሎም ዕድመ እውን ክሳተፉ ፍቓደኛ ከም ዘይኮኑ ኢኻ ትነግረኒ ዘለኻ። እንታይ እዮም መልሲ ሂቦምኹም ብንጹር? ብንጹር ብወግዓዊ መልሲ ኣይሃቡናን፣ ግን ብግብሪ መልሲ ሂቦምና እዮም። ከመይ ማለት፣ ንሕና ነዚ ጉዳይ፣ ከም ዝበልናኪ እቲ ናይ ህዝባዊ መልክዕ ክሕዝ ኢልና እቶም ማሕበራት፣ ዝተፈላለዩ ማሕበራት፣ ናይ ሃይማኖታዊ ትካላት ድዮም፣ ናይ ኮሚኒቲታት ድዮም፣ ዝኾነ፣ ብዘይገድስ እቲ ኣተሓሳሰቦም ድዩ እምነቶም ድዩ፣ ንኩሎም ሓደ ደብዳቤ ጽሒፍና፣ እዚ ደብዳቤ ምስ ሰደድና፣ እታ ሰዓት ዝቆጸርናላ ሰዓትን መዓልትን ጌርና፣ ናይ ህዝቢ ኣኼባ ጸዊዕና፣ ኣብኡ ክንኣቱ ክንዘራረብ ኢና መደብ ጌርና ኔርና። ኣብታ መዓልቲን ኣብታ ሰዓትን እዚኦም ትብልዮም ዘለኺ ናይ መንግስቲ ተወከልቲ ኢና ዝብሉ ኣኼባ ጸዊዖም፣ ከምኡ ድማ እንደገና ብዛዕባ ናጽነት በዓል ኢሎም ናቶም ኣኼባ ገይሮም ማለት እዩ። ኣብኡ ዝነበረ ኣብ ፌስቡክ ኣሎ ትርእዮ ኣለኺ፣ ኣንጻር ጸርፍን ሓሜትን ጥራይ ነይሩ። ከምዚ በዚ ወገን ዘሎ ንኤርትራ ዘይግደስ፣ ብናቶም ወገን ጥራይ ናጽነት ኤርትራ ዘኽብሩ እምበር ኤርትራውያን ምዃንና ዝኣምኑ ኣይመስለንን። ስለዚ ንሕና ኤርትራዊ ኢና፣ ኤርትራውያን ከም ዝኾንና መጠን ድማ ጉዳይ እቲ መስዋእትነት ዋጋ ዝተኸፈለሉ የገድሰና እዩ። ክንዕቅቦ ድማ ናይ ግድን ብሕብረት ክንሰርሕ ኣለና ኢና ንኣምን። ስለዚ ሕጂ ማዕጾ ክፉት እዩ፣ ሕጂ ብሓንሳብ ክንሰርሕ ክፉት እዩ፣ ክንላዘብን ክፉት እዩ። ስለዚ ብነጻ ዲሞክራሲ እስካብ ዝኣመንና ኩሎም ደቂ ኤርትራ ብሓደ ኮይኖም፣ ምንም ክራይቴርያ፣ ፖለቲካ ክራይቴርያ የብሉ፣ ሃይማኖት ክራይቴርያ የብሉ፣ ኤርትራዊ ዝኾነ ኣብታ ናጽነት በዓል መጺኡ ከኸብር ምሳና ክኸውን ኢና ንደሊ ዘለና። ስለዚ እዚ እዩ እቲ ታሪክ። ብግብሪ ክንሪኦ እንተኾይንና ኣብ መዓልቲ ናጽነት ዘሎ ቴማታትኩም በበይኑ እዩ። ንኣብነት ንሳቶም ዘለኹም ቴማ መንግስቲ ኤርትራ ዝኽተሎ ዘሎ፣ ኤርትራ ትምዕብል ኣላ፣ ኤርትራ ኣብዚ ጽቡቕ መድረኽ በጺሕና፣ ከምዚ ጌርና ዝብል እቲ ኣወንታዊ መዳይ ጥራይ ዝዛረብ እዩ። እስኹም ኣብ መዓልቲ ናጽነት ተልዕልዎ ዝነበርኩም፣ በቲ ቅድሚ ሕጂ እውን ትኽደንዎ ዝነበርኩም ሜላታት ከኣኒ፣ ክዳውንቲ ማለት እየ፣ ማልያታት ከኣ፣ ናታትኩም ቴማ ከኣ እቲ ናጽነት ከረጋግጾ ዝግብኦ ዕላማ ኣይተገብረን። መስዋእትን ናጽነትን ናይ ኤርትራ ነዚ ፍትሓዊት ኤርትራ ንምትካል እዩ ነይሩ እሞ፣ ኣብ ናጽነት ኤርትራ ክረጋገጹ ዝግብኦም ኣይተረጋገጹን እቶም ዲሞክራሲያዊ ዕላማታት ኢኹም ትብሉ። ስለዚ ከመይ ጌርኩም ኢኹም ፕራክቲካሊ ከ ብሓባር ኣብ ሓደ ቦታ ኮንኩም ከተውዕሉ፣ እስኹም ከ ብሓንሳእ ኮይና ነውዕሎ ዝብል ጠለብ ኣቕሪብኩም ተዛሪብና ንክትብሉ ዲኹም? ኦር ፕራክቲካሊ ይሰርሕ እዩ? እንታይ እቲ ናይ ብሓቂ ሓሳብኩም ኣብዚ ጉዳይ እዚ? ኣነ ዋላ ሕጂ ዝኣምነሉ እንታይ መስለኪ፣ ፖለቲካዊ ኣተሓሳስባ ፍልልይ ዝነበረ እዩ፣ ክነብር እዩ ድማ ንሓዋሩ። እዚ ክንኣምን ኣለና። ስለዚ ሕጋዊ መልክዑ ፍልልይኻ ኣተሓሳስባኻ ክትገልጽ፣ ኣብ ሓደ ቦታ ኮንካ ክተኸብር ትኽእል ኢኻ። እዛ ዓዲ ናይ ዲሞክራሲ ዓዲ እዩ፣ ጎነጽ የብሉን። ስለዚ እንድሕር ዳያሎግ ጌርና፣ ብሓንሳብ ኮፍ ኢልና ተዘራሪብና ኔርና ንኸውን፣ ከመይ ጌርና እዚ ትብልዮ ዘለኺ ተጋራጫዊ ዝመስል ኣተሓሳስባ ክነዋህዶ ንኽእል ኢና። ኣነ ይኣምን እየ፣ መብዛሕቶም ናይ ህግደፍ ኣባላት ዝበሃሉ ልኡላውነት ሕጊ ክኽበር ኣብ ዓዲ ይጠልቡ ኢለ ይኣምን። ዓው ኢሎም ኣይዛረቡ እምበር የሻቕሎም ኢለ ይኣምን። ስለዚ ከም ህዝቢ መጠን እቲ ደለይቲ ፍትሒ ዘሎ ድማ ካልእ ሕቶ የብሉን። እቲ ሕቶ ብሕጊ ንመሓደር እዩ ዝብል። ስለዚ ናይ ህዝቢ ማጆሪቲ ሕቶ እንድሕር ልኡላውነት ሕጊ ይንገስ ኣብቲ ዓዲ ስለ ዝብል፣ ምስዞም ኣሕዋትና ኮፍ ኢልና ተዘራሪብና መዕለቢ ወይ መደምደምታ ቦታ ንበጽሕ ዝብል እምነት ስለ ዝነበረና እዩ። ስለዚ እሱ ዝገራጮ ከይኮነስ እሶም ናቶም ኣተሓሳስባ ክገልጹ ይኽእሉ እዮም፣ ወይ ድማ ኣብቲ ሓደ ንዓና ክልቴና ዘቀራርበና ምስ በጻሕና ኔርና። እቲ ዓላማስ ንሓድነት ስጋብ ዝኾነ ብዙሕ ነገር ኣሎ፣ ተኽብሮ ኣሎ። እቲ ናጽነት ስለምንታይ መጺኡ፣ ከመይ መጺኡ፣ ብኡ ጌርካ እኮ መዘከርታ ክትገብር ትኽእል ኢኻ። ናይ ግድን ኣብቲ ዘገራጩ ጥራይ ክትሳተፍ ኣይትኽእልን ኢኻ። ሒዝናዮ ዘለና መርገጺ ዘገራጮ እንድር ኮይኑ፣ ህዝባውነት ማዕከል ክህልዎ እንድደሊ ኢና። ኣብ ጠረጴዛ ኮፍ ምስ በልና፣ እዚኣ ተቀራርበና እሞ ኣብዚኣ ኮይና ዘይንቀጽል ምስ በልና ኔርና፣ ግን ንኡ እድል ኣይረኸብናን። እዚ ድምፂ ራድዮ ኤረና እዩ። ከምዚ ትብለኒ ዘለኻ ኣቶ ጸጋይ በርሀ፣ እቲ ቴማታት ፈጺሙ ዝጋራጮ እንተኾይኑስ፣ ንሕና እውን ኣብቲ ንናጽነት ንምምጻእ ዝተገብረ ዋጋ ጥራይ ኣተኲርና፣ ኣብቲ ንኹሉ ዝምልከት ሕድገታት ምገበርና ነይርና፣ ስለ ዝኣበዩና እዮም ኢኻ ትብል ዘለኻ። ይከኣል እዩ፣ ኣብ ኮምፕሮማይዝ ዘይተኣትወሉ ጉዳይ ኣይኮነን። እቲ ዓላማ ብልኡላውነት ሕጊ ይኣምኑ ኢልና ኢና ንሓስብ ንሕና። ሓደ ሓደ ኣሕዋትና ከነዛርቦም ከለና፣ እወ ትብልዎ ዘለኹም፣ ብሕጊ ክትመሓደር ትብልዎ ዘለኹም ሓቂ እዩ ይብሉና። ሓደ ሓደ ግዜ ናይ ግዜ ሕቶ የልዕሉልና፣ ግዜ ኣይኣኸለን ይብሉና፣ ንሕና ድማ ግዜ ኣኺሉ ንብለና። ስለዚ ግዜ ኣይኮነ ዘጋጭወና ዘሎ። ጥራይ ኣብቲ እምነት እንድር ኣሚንና ክልቴና፣ መዓስ ትርጉም ብዘይገድስ፣ ዋእ፣ ብዛዕባ ሕጊ ክንሰብኽ ንኽእል ኢና፣ ብዛዕባ ሕጊ ክንዛረብ ንኽእል ኢና፣ ብዛዕባ እቲ መስዋእትነት ክንዛረብ ንኽእል ኢና፣ ብዛዕባ ታሪክ ናይቲ ኤርትራ፣ እቶም ደቅና መንእሰያት ክንዛረብ ንኽእል ኢና። ናጽነት በዓል ከምኡ እዩ። ብዛዕባ መስዋእቲ ዝተገበረ ክንዛረብ ንኽእል ኢና። እዚ ጀነሬሽን ምስ ሓለፈ መን እዩ ነቲ ታሪክ ዘመሓላልፎ ብግብሪ? ስለዚ ብዙሕ ኣሎ፣ ብዙሕ ብዙሕ ነገራት ክስራሕ ዝከኣል ኣሎ ኣብቲ ናጽነት በዓል። ሳዕሲኻ ጥራይ ወይ ናትካ ጭርሖ ኣሲምካ ጥራይ ተዛሪብካ ጥራይ ምኻድ ኣይኮነን። ስለዚ እሱ እንኳ ከም ሓሳብ ኣምጺናዮ ዝነበርና፣ እዚ ናጽነት ናይ ኩልና ስለ ዝኾነ የቀራርበና ክኸውን ይኽእል እዩ። ስለዚ እዚ ከም መድረኽ ክንጥቀመሉ ንህዝቢ ምቅርራብ ይጠቕመና ይኽእል እዩ ካብ ዝብል እምበር፣ እንድሕር ቦልድ ዝኾነ መሪሕነት እንድር ኣሎ ይከኣል እዩ። እዚ ሕጂ ከም መቃለሲ ባይታ ዲኹም ትዛረብሉ ዘለኹም ኣቶ ጸጋይ፣ ዋላ ትጽቢት ነይሩኩም እዩ ነዚ ዝቕበል ኣተሓሳስባ ብወገንቶም ናይ ህግደፍ ወከልቲ ኣሎ እዩ? ኣነ ትጽቢት ክህልወካ ሓደ ሓደ ግዜ ይኽእል እዩ፣ ሓደ ሓደ ግዜ ድማ ይህልወካ ንኽእል እዩ። መድረኩ ኣኸለን ክኸውን ይኽእል እዩ፣ ለዋህነትም ክመስል ይኽእል እዩ። ግን ናይ ሰብ፣ ናይ ህዝቢ ኤርትራ ልቢ ትርታ ኩሉ ሰብ ፈልጦ እዩ። ኩሉ ሰብ በብገዙ ዝዛረቦ ንፈልጦ ኢና። ስለዚ ተሓቢእኻ ዝኸውን ነገር ኣይኮነን። እቲ ሕቶና ድማ ገበን ኣይኮነን። ናይ ብሓቂ ዘኹርዕን ዘሐብንን እዩ። ሓንቲ ሃገር፣ እዚ ኩሉ መስዋእቲ ዝኸፈለት ሃገር ብሕጊ ትመሓደር ምባል ናይ ብሓቂ ሓበን እምበር ነውሪ ኣይኮነን። እዚ ኣብዚ ሰዓት ኣብዚ ክንዛረበሉ ዘሕፍር እዩ። ቅድሚ 20 ዓመት ዝግበር ጉዳይ ኢና ንዛረብ ዘለና። ስለዚስ ከም ሕብረተሰብና ናይ ንቅሓት ዲኻ ትብሎ ወይ ካልእ ትርጉም ትህቦ እምበር፣ እዚስ ንዘረባ ዝቀርብ ጉዳይ ኣይኮነን። ካልእ ኢና ንጽበይ ነርና። ኦኬ፣ ሕጂ እስኹም ብዝወሰድኩሞ ስጉምቲ እዚ ህዝቢ ብክልተ ተመቒሉ ኣሎ እዩ ዝበሃል ዘሎ። እቲ ታቦታ ከም ምልክት ናይ መተኣኻኸቢ ዋላ ተቃወምቲ ከለኹም ንስኹም ኣብኡ ትመጹ ነርኩም፣ ኣብቲ ናይ መንግስቲ ኤርትራ ዝውድቦ ዝነበረ በዓል ናጽነት ትሳተፉ ነርኩም ኢኹም። ንሪአኩም ነርና ኢና፣ ዋላ እዚ ትከደኑ፣ እዚ ጭርሖ ይተሓዙ ዋላ ተባሃሉስ ትመጹ ነርኩም ኢኹም። ስለዚ እቲ ቦታ ንኹሉ ኣኪቡ ዝውዕል ዝነበረ ቦታ እዩ። ኣብቲ ከባቢ ዘሎ ህዝቢ ኩሉ ን24 ጉንበት ይፈልጦ እዩ። እቲ ቦታ ናይ ሙሉእ ኤርትራዊ መእከቢ እዩ ነይሩ። ሕጂ እስኹም ብዝወሰድኩሞ ነቲ ቦታ ናይ ምሓዝ እቶም ደገፍቲ ከኣ ኣብ ካልእ ቦታ ሒዞም ኣለዉ ንሰምዕ እሞ፣ እቲ ህዝቢ ብዙሕ ዝኮረየ ከኣ ኣሎ። ሕጂ ስለምንታይ ከምታ ቀደምና ብሓንሳእ ዘይንውዕል፣ ኣብ ክልተ ካብ ንመቓቐል፣ ክንደይ ሓደ ስድራ ገለ ተቓዋሚ ኣሎ፣ ገለ ደጋፊ ኣሎ፣ ገገዛና ክንውዕል ኢና ዋላ ትረፈና ዝብሉ እውን ሰምዕ ነይረ እሞ፣ እቲ ዝወሰድኩሞ ስጉምትስ ኣወንትኡ ዶ በዝሕ ኣሉትኡ ኣብቲ ህዝቢ ፈጢርዎ ዘሎ? እቲ ዝበሃል ንሰምዖ እንዲና፣ ግን እቲ ብሓንሳብ እዮም ዝውዕሉ ዝበሃል ጌጋ ኣረኣእያ እዩ። ኣብ እቲ ቦታ ዝመጽእ ዘሎ ነቲ መንግስቲ ዝቃወሙ ዝበሃሉ ብጣዕሚ ብጣዕሚ ንእሽተ ሰብ እዩ ዝመጽእ ነይሩ። መብዛሕትኡ መንግስቲ ዝቃወሙ ንዓሰርታት ዓመታት ኣብ ቦታ ከይዶም ኣይፈልጡን እዮም። ክፋል ሕብረተሰብ ሲያትል ኤርትራዊ ብሰሎ ናይ ፖለቲካ ፍልልይ ንነዊሕ ግዜ ተሳቲፉ ኣይፈልጥን እዩ። ስለዚ ዳርጋ 90% ሓደ ውድብ ሒዝዎ ደገፍቲ ጥራይ ዝኸድዎ ክትብሎ ትኽእል ኢኻ። ስለዚ እዚ ምኽንያት መመሳመሲ እዩ። ንሕና ዝገበርናዮ በዓላት ቅኑዕ እዩ ክብሉ 10 ዓመታት፣ 15 ዓመታት ክፋል ህዝቢ ኤርትራ ኣብ ሲያትል በይኑ ኣብ ገዝኡ ኮይኑ ዝድቅስ፣ ኣብ ኮይኑ ኮይኑ ዝቁዝም ዝነበረ፣ ዝሕዝን ዝነበረ፣ እሱ ኣይተዘከረን ማለት እዩ። ንሕና ንብሎ ዘለና ግን እዚ ክነጠፍእ እንድር ኮይና፣ ቅድሚ ሕጂ ክንደይ ፈተነታት ተገይሩ ብሓንሳብ ነኽብር ተባሂሉ ኣይሰለጠን። ኣብ መወዳእታ ኣብቲ ስጉምቲ ናብዚታት ክንኣቱ ተገዲድና ማለት እዩ። ድሌት ነቲ ህዝቢ ክነንጸባርቕ ማለት እዩ። ስለዚ እወ፣ እዚ ዘረባ ንሰምዖ ኢና፣ ከመቓቕል እዩ ዝበሃል ንሰምዕ ኢና። ንሕና ግን ብዙሕ፣ ኣነ ከም ጸጋይ መጠን ብዙሕ ኣይሰክፈኒ። ስለምንታይ? እቲ ናይ ብሓቂ እቲ ጉዳይ መሰረቱ መበገሲኡ ዝፈልጥ ሰብ እቲ ቅኑዕ መንገዲ ኣበይ ከም ዘሎ ፈልጦ እዩ። ንሕና እቲ ማዕጾ ክፉት እዩ። ዋላ ሕጂ ክላዘቡ ደልዮም ክፉት እዩ። ካብ ወጻኢ ግን ብልኡላውነት ኤርትራ ዝኣምን፣ ንሕጊ ልኡላውነት ዝኣምን፣ ወዲ ሰብ ናጽነት መሰል ወዲ ሰብ ዝኣምን ዝኾነ ኣብቲ ፓርክና ክመጽእ፣ ክሳተፍ፣ ኦርጋናይዝ ክገብር፣ ክመርሕ ፍቑድ እዩ። እዚኣ ጥራይ ኢና ንብል። ካብ ወጻኢ ግን እዚኣ ኣንቀፈትኒ ኢሉ ዝተርፍ ናቱ ምርጫ እዩ። ምንም ክንገብሮ ኣይንኽእል ኢና። ግን ርግጸኛ እየ ዝመጽእ ዘሎ ዓመት ድማ ካብዚ ዝበለጸ ሓደ ኮይና ከም ዘይነኽብር ኣይጠራጠርን እየ። ሕጂ እስኹም ሒዝኩሞ ዘለኹም ቴማ ኣብ ቦታ ናይቲ መንግስቲ ኤርትራ ዘውዕለሉ ዝነበረ ዓቢ ቦታ ኣብ ማእከል ከተማ ሲያትል ኢኹም ሒዝኩም ዘለኹም። እንታይ ዓይነት ቴማ ሒዝኩም ኢኹም ከተውዕልዎ ነዚ በዓል ናጽነት? እዚ ከምቲ ፈልጥዮ ሕጂ ንመጀመርያ ግዜ እንድዩ ኣብ ዝተፈላለየ ደንበ ድዩ ኣተሓሳሰባ ድዩ ወይ ቅድሚ ሕጂ ድማ ዓይን ንዓይን ክንረኣይ ዘይንኽእል ሰባት ዘተኣኻኸበና ጉዳይ እዩ። ምክንያቱም ልኡላውነት ኤርትራ ስለ ንኣምን። ስለዚ ተላዚብና ኣምጺናዮ ዘለና ሓሳባት ኣነ ጥራይ ኣይኮንኩን፣ 15 ኮሚቴ ዘለዎ ኣባላት ትምራሕ ግዜያዊ ኮሚቴ እያ ነዚኣ ናጽነት በዓል ተባሂላ ተዳልያ ዘላ። ኣምጺናዮ ዘለና ሓሳባት ቀዳማይ ከምዚ መጀመርያ ተዛረብክዎ እቲ መስዋእቲ ኤርትራ ነጻ ክትወጽእ ዝተኸፈለ መስዋእትነት ተረሲኡ እዩ ዘሎ። ስለዚ ንኡ ዘንጸባርቕ ብገዲም ተጋደልቲ ድዮም ወይ ድማ ዝተፈላለየ ንኤርትራ ናጽነት ሳክሪፋይስ ዝገበሩ ብዘይገድስ እቲ ናቶም ውድብ ሳክሪፋይስ ዝገበሩ መንእሰያት ትማሊ ትማሊ ኣብ ውግእ ምስ ኢትዮጵያ ዝተገበረ መስዋእቲ ዝገበሩ ክንደይ ስደተኛታት እዚ ሰጊሮም ዝመጹ ስለ ዘለዉ እቲኦም ገድሊ ኤርትራ ግዜኦም ዝሓለፉ መንእስነቶም ዝሓለፉ ንኦም መዘኻኸሪ ዝኸውን ንኦም ሪኮግናይዝ ዝገብር ኢቨንት ኣለና። ብኡ ከምኡ ድማ ካልኣይ ከም ቴማ ሓሲብናዮ ዘለና ንሰርሓሉ ዘለና መንእሰያትን ዘተኮረ ኮይኑ እቶም መንእሰያት ባዕሎም ተጠርኒፎም ጉዳይ ሃገሮም ፈሊጦም እቲ መሪሕነት ክበጽሑ። ንሕና ሎሚ ዓመት ንመጀመርያ ግዜና እዚ ከምዚ ጀሚርና ኣለና። ዝመጽእ ዘሎ ዓመት ግን ኩሉ ብመንእሰያት ክምራሕና እንደልዮ። እዚ ጭርሖ ክነረክብ ክንክእል ኣለና። ከምኡ ከይገበርና ብቀደም ኣተሓሳስባ ክንከይድ ኣይንኽእልን ኢና። ሳልሳይ ከም መበገሲ ሒዝናዮ ዘለና ከም ቴማ ማለት እዩ፣ ደቂ ኣንስትዮ፣ ደቂ ኣንስትዮ ኣብ ቃልሲ ኤርትራ መሰረት እዮም። እዚ ስቕ ኢልካ ቃል ዓለም ዘረባ ንፖለቲካ ጨለነት ዝዛረቦ ዘረባ ኣይኮነን። መሰረት እዮም። ኣብ ዝኾነ ቃልሲ እንድሪኻዮ እሶም ከም መሳርሒ ክትጥቀመሎም ዳሕራይ ጉዳይ ምስ ኣሕለፈ ይርስኡ። እዚ ጌጋ እዩ። ኣብ ስድራ ቤት ዓዲ ዘይብላ ስድራ ቤት ዋጋ የብላን። ዳርጋ ጠፊኣ ማለት እዩ። ስለዚ ንኦም ስርሖም መስዋእትነቶም ዘንጸባርቕ ብናቶም ዝምራሕ ሓደ ቴማ፣ ሰለስተ ቴማታት ኣቕሪብና ኣለና እሞ ብኡ ኢና ክንከይድ። እዚ ከምኡ ጌርና መጀመርያ ግዜና እዩ። ብዙሕ ምምሓሽ ክንገብረሉ ተስፋ ንገብር። እዚአን ሰለስተ ቴማታት ዘለውና። ካብኡ ተወሳኺ ዝዓደምናዮም ጋሻታት ኣለውና። እሶም ዝተፈላለዩ ትካላት ኣብዚ ዓዲ ናይ ፖለቲከኛ ተወከልቲ ዓዲምና ኣለና። ስለዚ እሶም ክሳተፉ እዮም ማለት እዩ። እቶም ወከልቲ ናይዚ ኣብዚ ከባቢ ዘለዉ ወከልቲ ናይ ህግደፍ ከም ዝብልዎ፣ ዝሓለፈ 28 ዓመታት በዓል ናጽነት ኣይተብዕሉን ኢኹም ነይርኩም። ኣብ በዓል ናጽነት ተዓዲምኩም ከኣ ተኣብዩ ነይርኩም ዝብል ሓበሬታ ረኺቦሞ። እንታይ መልስኻ? ናይ ብሓቂ ዘሕዝን ክሲ እዩ። ክስም ክብሎ ኣይኽእልን፣ ጸለመ እዩ። በዓል ናጽነት ተኽብሮ ኣይተኽብሮ መዕቀኒ ኣቃኒዩስ መን እዩ? እሶም ድዮም ዘዕቅኑና ንዓና? ንደሊኺ? ሕጂ እኮ እዚኦም ኣየኽብሩን እዮም ዝበሃሉ ዘለዉ እኮ እቶም ገዲም ተጋደልቲ ኣብ ሻዕብያን ኣብ ጀብሃን ክንደይ መስዋእቲ ዝገበሩ ዝሳተፉ ሰባት ንኦም እዮም ዝወቕሱ ዘለዉ። ካብኦም ላዕሊ እሞ ታሪክ ዝሰርሕ መን ኣሎ? ስለዚ ካብ ነብሰይ ጀሚርኪ፣ ኣነ ኣብ ሲያትል ካብ ዝቕመጥ ናጽነት በዓል ሓሊፈዮ ኣይፈልጥን እየ። ምስ ደቀይ፣ ምስ ስድራ ቤተይ፣ ምስ ኣሕዋተይ፣ ምስ ኣዕሩኽተይ። እዚኦም ትብሎም ሰባት ድማ ኣብ ፍርቂ ላዕሊ ዝፈልጦም ኣብ ሲያትል ማለት እዩ ይሳተፉ ነይሮም። ፍርቆም ድማ ዘይሳተፉ ክህልዉ ይኽእሉ እዮም። ብጭቡጥ መልክዑ ቁስሊ ስብር ኣለዎም። እቲ ጉዳይ ዝሓስብዎ ዝሓትዎ ሕቶ ስለ ዘይተመለሰሎም እዚኦም ሰባት ኣብቲ ቦታ ይሳተፉ ንኾኑ ይኽእሉ እዮም። መልኩ ፖለቲካ መልክ ስለ ዝሓዘ፣ ናይ ውድባዊ መልክ ስለ ዝሓዘ፣ ኣብ ገዝኦም ኮይኖም ግን ሻማ ኣብሪኦም ድዮም፣ ብሽምዓ ገይሮም ድዮም፣ ብዘተ ድዮም የኽብርዎ እዮም። ኣነ ዝፈልጦ ተቃወምቲ ዝበሃሉ ኣብ ሲያትል ኣብዚ ንነዊሕ ግዜ ብና ፓርክ ከይዶም ናቶም ድማ ክኽብሩ ከም ዝነበሩ ፈልጥ እየ። ናጽነት በዓል ስለ ዝኣመኑሉ እዮም። ስለዚ እዚኦም ሰባት ዝብሉና ንወቐሳ ወይ ንስም ጸለመ ዝብሉና ዘለዉ ኣብቲ ናትና ውራይ እንደ ተሳተፍኩምስ ኣይተኽብሩን ኢኹም ዝብሉና ዘሎ እሞ መን ኣቃኒ ገይርኩም እየ ጥራይ ዝብሎም። ብዙሕ ፍላየራት ንሰደሎም ነይርና፣ ዋላ ኣብቲ ቤተ ክርስቲያናት ከይትሰዱልና ኢሎም ይነጽጉና ነይሮም ዝብል ወቐሳ ኸ ሓቅነት ኣለዎ ድዩ? የብሉን። በብቤተ ክርስቲያኑ ነናቱ ሕጊ ኣለዎ፣ ነናቱ ኣሰራርሓ ኣለዎ፣ ነናቱ ሽማግሌ ኣለዎ። ስለዚ ሽማግሌ ብናቱ መስርሕ ይነግሮም ማለት እዩ፣ ዝንበብን ዘይንበብን። ስለዚ እዚ ምስዚ ናትና ዘሎ በዓላት ኣከባበራ ንዓና ዝምልከትም ኣይኮነን። ኣብዚ ሲያትል ክንደይ ዝተፈላለዩ ሃይማኖታት ቤተ ክርስቲያናት ኣለዉ፣ ትካላት ኣለዉ። ስለዚ ንመን ከም ዝዛረቦም ኣይፈልጥን እየ፣ ግን ኣብቲ ናትና ቤተ ክርስቲያን ድመጽእ ናቱ ኣሰራርሓ ኣለዎ፣ ናቱ መንገዲ ኣለዎ። ሽማግሌ ይህብዎም፣ ሽማግሌ ናቶም ኣለዎም። ዝኾነ ናይ ፖለቲካዊ መልክ ዝሓዘ ኢሎም ዝኣምንዎ ኣየንብብዎን እዮም። ስለዚ እሱስ ወቐሳ ክኸውን ኣይኽእልን እዩ። እዚ ድምፂ ራድዮ ኤረና እዩ። ክልተ ማሕበረ ኮማት ኣሎ። ዓብዪ ሓደ ብናይ ደገፍቲ ፍለጥ፣ ሓደ ከዓ ብናይ ተቃወምቲ ብደገ ክትሪኦ ከለኻ ማለት እዩ። እስኻ ከዓኒ ተቃዋሚ መንግስቲ ኤርትራ ኢኻ ትፍለጥ፣ ግን ኣባል ናይቶም ምስቶም ደገፍቲ መንግስቲ ኤርትራ ዘለዉ ማሕበረ ኮም ኢኻ ከዓ ሰሚዖ እሞ፣ መጀመርያ ሓቂ ድዩ? ሓቂ እንተኮይኑ ከዓ ከመይ ጌርካ ኣባል ናይቶም ደገፍቲ ኮይንካ፣ ምስቶም ደገፍቲ ኮይንካ? እወ፣ እቲ ናይ ሾርት ኣንሰር እዚ እቲ ዝሓፀረ መልሲስ፣ እወ፣ ኣባል እየ። እቲ ኮሚኒቲ ናይ ህዝቢ እዩ። ኣነ ሕጂ እዩ ደገፍቲ ተቃዋማይ ኢልካ ዝክፈል ዘሎ እምበር፣ ኣነ ክፈልጦ ከለኹ፣ ኣብዚ ዓዲ ክመጽእ ከለኹ፣ ናይ ኮሚኒቲ ናይ ኤርትራውያን ዝፈልጦ። ስለዚ እቲ ግዜ ኣብኡ ዝነበሩ ኣመሓደርቲ ማለት እዩ፣ ብዝሓተቱኒ መሰረት ኣባልነት ተመዝጊበ ማለት እዩ። ኣባልነተይ ግን ኣየቋረጽኩ ስጋ ሕጂ። ንጡፍ ተሳታፋይ ዶ ኣይኮንኩን፣ ግን ዘለኒ ዲስኣግሪመንት እገልጽ ማለት እዩ። ናተይ ቃልሲ ኣሰራርሓ እዩ። ደጋፋይ ምዃኖም ወይ ካብቲ ናተይ ፖለቲካ ኣተሓሳስባ ወጻኢ ከም ዝኸዱ እፈልጥ እየ። ግን ኣገባብ ቃልሲ ብዙሕ መንገዲ ኣለዎ። ገዲፍካዮ ትኸይድ ትኽእል ኢኻ። ኣብ ውሽጢ ኮንካ ክትቃለስ ትኽእል ኢኻ። ከም ምርጫኻ ናትካ እዩ። ኣነ ዝኣምኖ ግን ናይ ፖለቲካል ውድብ ኣይኮነን። እቲ ኮሚኒቲ ኣብኡ ዘለዉ ሰባት ክኾኑ ይኽእሉ እዮም፣ ውልቀ ሰባት። እቲ ኮሚኒቲ ግን ናይ ህዝቢ ሲያትል እዩ፣ መጻኢ ወለዶ ሲያትል እዩ፣ ኤርትራውያን። ስለዚ ገዲፈዮ ኣይኸይድን እየ። ኣብኡ ኮይነ እቲ ሓቂ ክዛረብ እየ። ካብ ወጻኢ ግን ኣብኡ ስለ ዝኾንኩ ብኦም ዝጥመቕ ኣይኮንኩን። ካብኦም ወጻኢ ስለ ዝኾንኩ ድማ ብካልእ ኣይኮንኩን። ኣነ ነጻ ኣተሓሳስባ ዘለኒ ሰብ እየ። ስለዚ ብኡ እየ ዝኸይድ እምበር እወ ኣባል እየ። እንታይ የጋጥመካ ብግብሪ ኸ? ኣለዉ ዶ ካልኦት? ኣለዉ ዶ ካልኦት ከ ከምዚ ናትካ ብተቃወምቲ ዝፍለጡ እሞ ግን ኣባል ናይቶም ብደገፍቲ ዝፍለጡ ማሕበረኮም ዝኾኑ? ተስፋ ገብር ኣለዉ ኢለ ኣምን። ብፍላይ መብዛሕትኦም ሰባት ሕጉሳት ኣይኮኑን። እፈልጥ እየ ኣነ። ከማይ ኣው ኢሎም ኣይዛረቡን እዮም። ኣነ ሕጂ ተቃዋማይ ተባሂለ እሱኒ ዘለዉ ኣው ኢለ ስለ ዝዛረብኩ እምበር ቅድም ዘይዛረበሉ ግዜ ምሶም ከለኹ ከምኡ ኣይበሉንን ነይሮም። ስለዚ ኣለዉ ኣብቲ ኣባላት ማሕበረኮም እቲ ዝኸድዎ ዘለዎ መንገዲ ነቲ ማሕበረኮም ብተወሰኑ ፖለቲካ መራሕቲ ተጎቢጡ ከም ዝኸይድ ይፈልጡ ኣለዉ። ዝሓመሙ ሰባት ኣለዉ። ኮይኑ ግን ንሕና ንብል ዘለና እቲ ናይ ህዝቢ እዩ። ዋላ እቲ ኮሚኒቲ፣ ክልቲኡ ኮሚኒቲ ኣነ ናይ ህዝቢ እዩ ዝብሎ። ስለዚ ህዝቢ ክውንኖ ኣለዎ። መንእሰያት፣ ሓደሽቲ መራሕቲ መንእሰያት ክሕዝዎ ኣለዎም። ንኦም ከነረክቦ ኣለዎም። ካብቲ ፖለቲካ ነጻ ክኸውን ኣለዎ። እቲ ኮሚኒቲ ኣገልግሎቱ ንኮሚኒቲ ሰርቪስ ክኸውን ኣለዎ። ከምኡ እንድር ኮይና ኢና ክንመሓሽ ንኽእል ከም ዜጋ። ስለዚ ሓደ ሓደ ግዜ ክንጽሉኻ ክደልዩ ከለዉ፣ እዚ ተቃዋማይ እዩ፣ ስለምንታይ ኣብዚ ኮይኑ ይብሉኻ፣ እዚ ደጋፋይ እዩ፣ ስለምንታይ ኣብዚ ኮይኑ ይብሉኻ። እዚ ጌጋ ኣረኣእያ እዩ። ኣብቲ ዝደለኻዮ ቦታ ክትሳተፍ ትኽእል ኢኻ። ግን ናትካ ውልቃዊ ናይቲ ማሕበር ባይሎስ ኣለዎ፣ ናትካ ውልቃዊ ድማ ኣተሓሳስባ ኣለካ። ማሕበረኮም እቲ ባይሎ ናቱ ንህዝቢ ኤርትራ፣ ሲያትል ዘሎ ኤርትራ ሲቪክ ኦርጋናይዜሽን ኮይኑ ዘገልግል እዩ ተጻሒፉ ዘሎ። ኣነ በቲ ውሽጣዊ ሕጉ እዩ ዝኸይድ ዘለኹ። ግን ብግብሪ ግን ናይ ፖለቲካል ኦርጋናይዜሽን ኮይኑ ብዙሕ ንጥፈታት የካይድ እዩ። እሱ ቀስ ኢልና ንሪኦ። ብግብሪ ኸ እንታይ የጋጥመካ? ኣብኡ ብምዝራብካ ዝበዝሑ ደገፍቲ ብምዃኖም ኣብኡ ዘለዉ ደጋጥመካ ጸገም ኣሎ ዶ? ወላ ብተፈላለየ ኣኼባታት ብዙሕ ጸገም የጋጥመና እንድዩ። እዚ ዝጠቅም ዘይጠቅም ሽም ምጽላም፣ ጽርፍታት ሰምዑ እንዲኻ። ናይ ሞብ ሜንታሊቲ ኣብቲ ኣኼባ ትሰምዕ እንዲኻ። ድምፂ የብልናን ሕጂ ቦታ፣ ግን ጽባሕ ንግሆ ህዝቢ ባዕሉ ክለዓል እዩ። ኣነ ናይ ውልቀይ እንትን የብለይን። ዋላ መሪሕነት መሪፆም እንዲ ኣብኡ ክሰርሕ ይኽእል ግዜ የብለይን። ግን ህዝቢ ክሕዞ፣ ነፃ ዝኾነ ኣተሓሳስባ ዘለዎም ህዝቢ ዝሕዞ ዝደኸሙሉ ሰባት ኣለዉ። እቲ ኮ ማሕበር ንነዊሕ ግዜ ዝፀዓሩሉ ሰባት ኣለዉ። ክንደይ ኣቦታት ኣለዉ፣ ክንደይ ሰባት ኣለዉ። ንኦም ኩሉ ኣልኪሶሞም እዮም። ስለዚ እቲ ጉዳይ ብህዝቢ ክውነን እየ ዝደሊ ዘለኹ እምበር ካልእ ድሌት የብለይን። እቲ ማሕበር ምትሕግጋዝ በዓሉ ከምኡ ኢና ድሌትና፣ ብህዝቢ ክውነን። ህዝቢ እንድተወኒኑ ኩሉ ሻዕ እንታይ እዩ ዝኸውን? ኣብቲ ዘለና ፍልልይ ይጸብብ ማለት እዩ። ስለዚ እሱ እዩ ድሌተይ ከም ድሌት ማለት እዩ። ሓቂ ዲኸ እቲ ብደገ እቲኣን ናይ ደገፍቲ እቲኣን ናይ ተቃወምቲ ዝብል ጀነራላይዝ ጌርካ ሓፈሻዊ ጌርካ ዝግበር መግለጺ ልክዕ ድዩ? እስኻ ንክልቲኡ ማሕበረ ኮማት ድሓን ኣፍልጦ ስለ ዘለካ እስከ ብዛዕባአን ሕጽር ዝበለ ገምጋም ሃበና። ማጆሪቲ ከምኡ ክትብሎ ትኽእል ኢኻ። እወ ክልቲኡ ድክመታት ኣሎ ኢለ ዝኣምን ኣነ ናይ ውልቀ ኣተሓሳስባ ዝዛረብ ዘለኹ ከም ጸጋይ መጠን። እወ ብቲ ታሪክ ኤርትራ ገድሊ ዝተተሓዘ እዩ። ስለዚ ጀብሃን ኣብ ሻዕብያን ዝነበረ ፍልልይ ናቱ ነጸብራቕ እዩ። ኣብዚ ግን ከምኡ ክኸውን ዝነበሮ ክኸውን ይኽእል እዩ። ብቲ ግዜኡ ኣይተዓደልናን። ሕጂ ድማ ከምኡ ኢሉ ክቅጽል ኣይግብኦን እዩ። ዝኣረገ ፖለቲካ እዩ፣ ንዓ ዝኣረገ ፖለቲካ እዩ። That's why እቲ ሓድሽ ጀነሬሽን እንድሕር ሒዝዎ ኣይፈልጦን እዩ ጀብሃ፣ ኣይፈልጦን እዩ ሻዕብያ። ሓድሽ ጀነሬሽን ዝፈልጥ ኤርትራ እዩ። ስለዚ ብኤርትራውነቱ ተማእኪሉ ክኸይድ፣ ኣብዚ ዓዲ ድማ ጽቡቕነቱ እንታይ ኣሎ? ዲሞክራሲን ሕጊ ልኡላውነት ስለ ዘሎ፣ ብዚ ተሓኒጾም ዝኸዱ ደቅና ኣርኣያ ክኾኑ ክእሉ እዮም፣ ነቲ ሕብረተሰብ ኣማእኪሎም ክኸዱ ክእሉ እዮም። ስለዚ ናትና ሕማቕ ባህሊ ወይ ድማ ፖለቲካዊ ጸቢብ ኣተሓሳስባ ገዲፍና ናብኡ ገጽና ክንከይድ እንድሕር ኮይና፣ ክልቲኡ ኮሚኒቲ ሃብቲ እዩ። ናይ ብሓቂ ንህዝቢ ኤርትራ ሃብቲ እዩ ኣብ ሲያትል። ግን ተፈላልዩ ኮይኑ ብፖለቲካ እዚ ናይ ተቃዋማይ፣ እዚ ናይ ጀብሃ፣ ናይ ደገፍቲ ዝበሃል ኢን ጀነራል ከምኡ ክኸውን ቅኑዕ እዩ። ኢን ጀነራል ክትዛረቦ ከለኻ መብዛሕትኦም ተቃወምቲ ኣብ ሓደ ቦታ ኣለዉ፣ መብዛሕትኦም ደገፍቲ ኣብቲ ሓደ ቦታ ኣለዉ። ክምስረት ከሎስ ከምኡ ስለ ዝነበረ ማለት እዩ። ካብ ወጻኢ ግን ግዜ እንዳሃለዎ ምስ ከደ፣ ግዜ እንዳቀየረ ምስ ከደ፣ ኩሉ ናብ ሓደ ደንበ እንዳ እዩ ዝኸይድ። ምክንያቱም ልኡላውነት ሕጊ ንኩሉ ዝጠቅም፣ ንደጋፊ፣ ንተቃዋማይ፣ ንኩሉ ዝጠቅም። ስለዚ ናብኡ ገጹ ክኸይድ ይብል ተስፋ ኣለኒ። ሕራይ ኣቶ ጸጋይ፣ ኣብ መወዳእና ገጽና ኢና እሞ፣ እዚ ኣጋጢሙ ዘሎ ኣበዓዕላ ናጽነት ኣብ ክልተ ቦታ ናይ ምምቃል፣ እዚ እቲ ቀንዲ ውዑይ ኣርእስቲ እዚ ከባቢ ዘሎ፣ ካብ ብዙሕ ሰብ ዘዛርብ ዘሎ፣ እቲ ዝፈጥሮ ጽቡቕ ነገር ድዩ ድዓቢ ዋላ ከም ኣሉታዊ ተመክሮ እዩ? እንታይ ናትካ ክሕለፍ ዘለዎ ድዩ? ከም መድረኽ ከጋጥም ዘይነበሮ ድዩ? ብኡ ጌርና ክንውድእ ኢና። እወ፣ ኣብ ቃልሲ ኩሉ ሻዕ ሓደ ሓደ ዝክፈል ዋጋ ኣለዎ፣ መስዋእትነት ኣለዎ። ትፈልጥዮ ኢኺ፣ ካባኺ ላዕሊ ኣይፈልጦን እየ። ዋጋ ትከፍለሉ ጉዳይ ኣሎ፣ ክሓለፍ ዘለዎ ጉዳይ ኣሎ። እዚ ሕማቕ ኣተሓሳስባ ሸፊንካ ሸፋፊንካ ምሕላፍ ጎዲኡና እዩ ንነዊሕ ግዜ። ኣብ ዓድና ተጎቢጥካ ኣብዚ ድማ ክትጉበጥ ግቡእ ኣይኮነን፣ ናይ ብሓቂ ግቡእ ኣይኮነን። ግን ሰብ ድማ ብፖለቲካ ኣተሓሳሰቡ ክትጸልኦ ወይ ክትፍንፍኖ ነውሪ እዩ፣ ናይ ብሓቂ ነውሪ እዩ። ገበን ናይ ሰብ ስጋብ ዘይፈጸመ ነውሪ እዩ። ድሌቱ ክሓስብ ይኽእል እዩ፣ ድሌቱ ከብል ይኽእል እዩ። ግን እታ ሃገር እያ ሓደ ትገብረን። ከም ደቂ ሃገር ግን ጉዳይ ኣለና ክንላዘብ፣ ምእንቲ ንኩልና ክጥዕመና። ካልእ ኣይኮነን እኮ፣ ንኩሉ ምእንታና ክጥዕመና። ስለዚ እቲ ንሕና መበገስና እዚ እዩ፣ ካልእ መበገሲ የብልና። ግዜ ግን ክቕይሮ ይኽእል እዩ፣ እቲ መድረኽ ናቱ ክቕይሮ ይኽእል እዩ። ስለዚ ተስፋዬ እንታይ እዩ? እቲ መድረኻት ይቅየር ኣሎ፣ ህዝቢ ይጠልብ ኣሎ፣ ጠለብ ህዝቢ ክንሰምዕ ኣለና። መራሕቲ ንበሃል ብኩሉ ወገን ማለት እዩ፣ ክንከባበር ኣለና፣ ፍልልያትና ክነጸብብ ኣለና። እዚ ብሃይማኖታዊ ድዩ ብኣውራጃዊ ድዩ ገለ ዝበሃል ሸቐጥ ይኣክል ክንብሎ ኣለና። እዚ ድማ ክዋግኦ ዝኽእል ህዝቢ እዩ። ህዝቢ እንደነቂሑ ክዋግኦ ይኽእል እዩ። ዳሕራይ ኩልና ግን ብሓደ ጽላል ክንሰፍር ንኽእል ኢና። እዚ ናይ ናጽነት በዓል ድማ ጽባሕ ንግሆ ሎሚ ከምዚ ጀሚርና ኣለና። ኣነ ርግጸኛ እየ ዝመጽእ ዘሎ ዓመት ብሓደ ከነኽብሮ ከም ንኽእል ናይ ብሓቂ ርግጸኛ እየ። ምክንያቱም መብዛሕትኡ ሰብ ህዝቢ ሲያትል ወላ ኤርትራዊ ምኞቱ እሱ እዩ። ስለዚ ከምኡ ብል የቐንየለይ። ኣነ እውን የቐንየለይ። ኣጋጣሚ ዕድል ኣይገበርናን። ንጽበዮም ኣለኹ ነቶም ወከልቲ ናይ ህግደፍ እውን ሓሳቦም ክገልጹ። ተዘኻኢሉ ብሓንሳእ ኮንኩም ክትዛረቡ እዩ ድልየት ነይርኒ። መልሲ ከነፍልጠኪ ኢና። እቶ ናይ ሽማግለ በዓላት ድምልከቶ ሰብ ክድውለልኪ ኢሎምኒ ይጽበዮ ኣለኹ። እሶም እውን ድህብዎ ርእይቶ ተልይዎም ክንሰምዖም ኢና። ዓሚ ከምዚ ሕጂ እውን ዕድመ ኣቕሪብናሎም ነይርና ርእይቶኦም ክህቡ ፍቓደኛታት ኣይኮኑን። ሕጂ እውን ንህዝቢ ክሕብሮ ዝደልዩ እንተልዩ በዚ ኣጋጣሚ ተፈጢሩ ዘሎ ኩነታት ተዓዲሞም ኣለዉ ማለት እዩ። ኣብ ሬድዮ ኤረና ነጻ ከምዛ ምሳኻ ዝተዛረብናያ ክንዛረብ ተደልዮም ብሓባር ተዘይደልዮም ብውልቂ እውን ዕድመ ቀሪብሎም እዩ። ንጽበዮም ኣለና እሞ እቲ ቀንዲ ዕላማ እቶም ነቲ ህዝቢ ኣብ ምምራሕ ዘለኹምሲ ነቲ ህዝቢ ናብ ምሕባር ኣብ ክንዲ ካልእ ዘይነበረ ነቓዓት ክፍጠር ከሎ ቁሩብ ነቲ ህዝቢ ስለ ዘሰንብዶን ደዛርቦን ካብቲ ቀንዲ ጉዳይ እውን ስለ ዝኣሊ እቲ ቀንዲ ጉዳይ ካልእ ከሎስ ኣበዓዕላ በዓል ናጽነት ዘይኮነ ሕጂስ ኣበዓዕልኡ ዓቢ ርእስቲ ኮይኑ ብኢና ተዛሪብና። ስለቲ ዝሃብካና ሓበሬታ ኣቶ ጸጋይ በርሄ ብሽም ሰማዕቲ ሬድዮ ኤረና የመስግነካ። የቐንየለይ። ክብረት ይሃበለይ። ክቡራት ሰማዕቲ ረድዮ ኤረና፣ ምስ ኣቶ ጸጋይ በርሀ ዝገበርኮ ዕላል ኣብዚ ተወዲኡ ኣሎ። ብኻልእ መደብ ክሳብ ንራኸብ ደሓን ቀንዩ።